1869 ዓመተ ምህረት። ኦ፣ ንፍዕቲ። መርሓባ፣ የቐንየልና። መሊስክያ፣ ቁጽሪ 1 መሊስክያ ኣለኺ። ናብ ቁጽሪ 2 በለ ክንከይድ ኢና። ከመይ ኣሎ ሕቶታተይ? መርሓባ፣ ጽቡቕ ኣሎ። ከቢድኪ ድዩ? ጸገም የለን። ሕራይ። ቀሊል። ናምበር 2 ማለት እዩ። ብ13 ታሕሳስ 1579 ብጸላእቲ ዝተቐተለ ኤርትራዊ ባሕሪ ነጋሲ መን ይበሃል? ኣጆኺ። ኣጆኺ ሓሲብኪ። ተዓዋቲት ካርድ ሞባይል ክትኮኒ ኣለኪ። ኣጆኺ። ባሕሪ ነጋሲ ኢሳቕ። እዋይ፣ እዘን ካርድ ዳ ትወስድየን ኢኺ? እ? ኣይ፣ ኣድንየለይ፣ ናይ ብሓቂ ንፍዕቲ ትምልስዮ ኣለኺ። ተባብዕኒ ኣለኹ ዋላ ናይ ብሓቂ? ናይ ብሓቂ እምበር ንፍዕቲ። ኣድንየለይ። እ? በሊ ናብ ሳልሰይቲ ሕቶ ክንከይድ ኢና። መርሓባ፣ መርሓባ። እ? ይጽዕቐክን ኣሎ ዶ እዚ ምጥሓን? ከመይ እዩ? ጸገም የለን፣ ምጽእ ጥራይ ስኺ። ተጸባብቕለይ ኢኺ። እዋ። ክቐስን እሞ። እዋ፣ የበርክቶ እየ ከማን ኣብ ዝተመጽእኺ። ኣሰይ፣ ጽቡቕ። ሕራይ፣ እሺ። በሊ ናብ ሳልሰይቲ ሕቶ ክንከይድ ኢና። ኣብ ዓለም እቲ ዝሃብተመ ሰብ መን እዩ? ኣብ ዓለም እቲ ዝሃብተመ ሰብ መን እዩ? ኣብ ዓለም እቲ ዝሃብተመ ሰብ ቢል ጌት? ቢል ጌት ኣይኮነን። እታ መልሲ ንሳ ኣይኮነትን ደላ። ኣጆኺ። ኤሎን ማስክ? እዋ፣ እዋ። ዋ፣ ኣንቲ ዕውቲ ናይዛ ካርድ ግዲ ክትኮኒ ኢኺ። ኩለን እምበር ምልስ ምልስ ኣቢልክየን። ሕራይ። ኣየናይ ሃገር እያ ኣብ ዓለምና ብዙሕ ህዝቢ ዘለዋ? ኣብ ዓለምናስ ኣየናይ ሃገር እያ ብዙሕ ህዝቢ ዘለዋ? ኣጆኺ። ፈትኒ፣ ፈትኒ ካብ ሃገራት። ፈትኒ ግን። ኣሜሪካ ዶ ትኸውን? ኣይኮነትን፣ ኣብዚ ተጻሕፈትን ደላ። ሂንዲ? ዋይ፣ መሊስክያ። ናይ ብሓቂ? ናይ ብሓቂ። ሕራይ፣ ርእሲ ከተማ ስዊዘርላንድ መን ትበሃል? ኣጆኺ።